መዝሙር ዳዊት ምዕራፍ 65 ወአምላኽ ኣብ ጽዮን ብህድኣት የመስግኑኻ መብጽዓውን ንኣኻ ክፍጸም እዩ ኣታ ጸሎት እትሰምዕ ኩሉ ስጋ ናባኻ ክመጽእ እዩ ኣበሳ በርቲዑኒ ንስኻ ንምግሃስና ይቕረ ክትብል ኢኻ ኣብ ቦታኻ ክሓድር ዝሓረኻዮን ዘቕረብካዮን ሰብ ብፁዕ እዩ ብበረኸት ቤትካ ብቅዱስ መቕደስካ ክንጸግብ ኢና ኣታ ኣምላኽ ምድሓና ንኹሉ ወሰናት ምድርን ንርሑቕ ባሕርታትን መዕቆብ ዝኾንካ ስልጣን ተዓጢቕካ ብሓይልኻ ነኽራን ዘጽናዕካ ህማም ባሕርታት ህማም ማዕበላቱ ውኻዕቲ ኣሕዛብ እተህድእ ብዘፍርህ ነገር ብጽድቂ ክትመልሰልና ኢኻ ኣብ ወሰን ምድሪ ዝነብሩ ኸዓ ብትእምርትኻ ይፈርሁ ንምብራቕን ምዕራብን ዕልል ተብለን ንምድሪ ትበጽሓን ዕልቕልቕ ተብላን ኣዚኻ ተህብትማ ርባ ኣምላኽ ማይ መሊኡ እዩ ንምድሪ ከምዚ ጌርካ ምስ ኣዳለኻያ እኽሊ ተዳልዎ ኣሎ ንነግሕታታት ተስዮ ንድንኰላታት ምድምዶ ብዝናብ ተለምልማ ንቡቕላ ትባርኾ ንዓመት ብሳህልኻ ትኽልላ ኣሰርካ ሰብሒ የንጠብጥብ ኣብ ሰውሒ በረኻ የንጠብጥብ ኮረቢት ውን ብታሕጓስ ይዕጠቓ ኣሳውሕ ብመጓሴታት ይኽደን ለሴታት ውን እኽሊ ይጉልበብ እልል ይብሉን ይዝምሩን ኣለዉ